عرست زينة منجستي نمبادح توريزم هاجرنا لعول تخرج مهاب مكتل حلف بيرو بالي توريزم كينات وابن حاف تاي قبل زيارة جليسة بزي حقاوي منجدي انتو قعز نبره 325 شحليترو ندادي أبا كولتر كمزو على منستر نقدن زواو متسارن كاساون قوفي قليتهم كاب زيناتا ياب ورحي حدار أبستسالة بريزيدنت أمريكا استعوتو دونالد ترامب لو مشات مبل 40 شوعاتن بريزيدنت أمريكا بمخان بوقعي كشيوم يوم سلام طعنا بالله يزخوركم تملكتنا كمي تمسيو لكع ساعات حدا قوين له كم تلمود نساعات تدالو زيناتات حزنا متنا لنا زيناتات ندامراهم سخمصنا انا ابراهيم فسايم فلما بحصه زيناتات كجمر قدامي منستر ابي احمد اب سراحتي حملاوي اثر زبرتات عوصيت مزغب ملاو حبيروم بفلاي اب فريات فرمره تسفا زب جمارو እና ተራይ مخانون نزي طناخيركا مقصال كم زدلنيوم اتحساسيبوم زلو بمعرق مكتل قدامي منستر حلافي مأخل متحبار هنسة سرعات ديمقراسن مكتل بريزيدنت بارتي بلتقنان ايت آدم فراح بكل الأوروميا كتما آداما قاديسا أودا زتوالى مأخل موهوي أقلقلوت حاد مأخل تعذيبهم ايت آدم فراح بمحوراو متسار قصوم أبزم حلالف وملغتي لو معنتي أب بيراوي كلاو منقست أوروميا ممحدار كتما آداما أبا كلهم تكالات اتي ممحدار كتما زوهابو أقلقلوتات بستودبن زتواددن ملك أو حدا مأخل نمحابس تتعيشن قاديسا أودا زتبحالن سرعات أوهابا أقلقلوت حدا مأخل تملكيتهم تي سرعات أسرارحة أبا حدا مأخل 29 تكالات بمتخخب بتكنولوجي استدقفة قلطفن وزيتاون أقلقلوت مهاب زخل سرعات دخام تقلقلتي زقنس أتاوي نمكاب متشو زخونم لعلي 8 ميتاوي بهلاو زخونه سرعات ورقات أو كلهم تكالات ذات رفا كم زخونه مرديوم سلا زخونه دما قلتنتن تحتاتنتن مرقاقاتن بالشوا سرارحان سرقن نمكل خالن لعول عدل كم زفترم حابيرم اللوم مبل 69 فورم كباب أير قرن أفريقيا كفتتات قدمه متنققتا قلقالوت كبابي أير بحبار مصواب بزبل أبدي سابا لومي مسلات جميرو لهم وانا دايركتور انستيتيوت ميترولوجي تيبيا ايتا فتنة تشومم ابتي فورم كمز تزاربو اتي انستيتيوت اب مرداتا استمسرت وسانه نكب زقل زتامامنن تبصحن مرداتا نبار أير نمقراب الناصر حيوم نزيون تبصحنتو ناسفحه ماخلات كلل النابقعم مسارحتات نازمنن عقم مسارحتنياتات النعبين ناتناخرن يركب لهم لو تكاب أير سرع زي خونه ماي دركن لعلمت أنماين يصعب سلازي حدقاتات لو تنبار أير نمنكاين صقامات ناب عدلات نمقيارن مرداتا كباب أير عادلاي مخانيم تزاريبهم تي فورم لو معان تحاويسو نخلت معالتات كسالت مخانو تحبيرهم بزي حقاوي مقدي انت قعاز زنبره 325 لتر ندادي أب قصصر كمزو على منستر نقدن زواب متسارن كاساون قوفي قليصهم
እቲ ሚኒስትርን ተጸዋዕቲ ትካላትን ብጽሬት ናብ ስሉጥ ስርዓት ንግዲ ብዝብል መሪ ሓሳብ ገምጋም ኣፈጻጽማ መደባት 6 ኣዋርሕ የካይዱ ኣለዉ። ዶክተር ካሳሁን ጎፌ ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ ኣብ ዝሓለፉ 6 ኣዋርሕ ኣብ ዓውዲ ሰደድ ወጻኢ 3.28 ቢልዮን ዶላር ኣታዊ ተረኺቡሎ ኢሎም ንሃገር ኩርዓት ዝኾነ መንደር ጽሬት ንኢትዮጵያ ብዝውክልን ብዝነኣድን ደረጃ ተሃኒጹ ምዝዛም እውን ሓቢሮም ኣለዉ። ኣወሃባ ኦንላይን ምዝገባን ኣወሃባ ፍቓድን ንግዲ ንስርዓት ንግዲ ምቹው ንክኸውን ብምግባር ውፅኢታዊ ስራሕ ከም ዝተሰርሐ እውን ገሊፆም ኣለዎም። ኣብ 6 ኣዋርሕ ልዕሊ 2,050,000 ኣገልግሎት ፍቓድ ምዝገባ ንግዲ ከም ዝተዋሃበ ተዛሪቦም። ሆስፒታል ዓድዋ ካብ ኣባላት ዓለም ለኸ ምድሓን ሆስፒታል ዓድዋ ዝተለኣኸ ኣስታት 70 ሚልዮን ብር ዝወድእ ናውቲ ሕክምና ከም ዝተረከበ ተገሊጹ። ኣካየዲ ስራሕቲ ሆስፒታል ኣይተ ክንፈ ገብረ እግዚኣብሔር ብተወለድትን ፈተውትን ዓድዋ ዝተጣየሸ ማሕበር ዓለም ለኸ ምድሓን ሆስፒታል ዓድዋ ናብ ንቡር ንክምለስ ሓገዝ ይገብሩ ከም ዘለዉ ሓቢሮም። ነቲ ሓገዝ ዘረከቡ ተወካሊ ዓለም ለኸ ምድሓን ሆስፒታል ዓድዋ መምህር ሓሰን ስዒድ እቲ ማሕበር ኣብ ሆስፒታል ዓድዋ ንዝበፅሐ ዕንወት መፍትሒ ንምሃብ ብገንዘብን ናውቲ ሕክምናን በብእዋኑ ደገፍ ዝገብር ዘሎ ኢሎም ናይዚ መቐፀልታ ሃስታት 70 ሚልዮን ብር ወፃኢ ዝተገበረሎም ዝተፈላለዩ ናውትታት ሕክምና ብሓገዝ ከም ዝሃበም ምዝራቦም ካብ ርክብ ህዝቢታ ከተማ ዝረኸብና ሓበሬታ የረድእ። ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ዕቤት ንምርግጋዝ ሰላም ምጽናዕ ከም ዘድሊ ፕሬዚዳንት ፌደሪ ታዬ አጽቀሥላሴ ገሊጾም። በዓል ጥምቀት ኣብ ከተማ ጎንደር ብድምቀት ተኸቢሩ ንጸብጻብ ተስፋይ ለሜሳ ኣባዲ ደመቀ በዓል ጥምቀት ኣብ ከተማ ጎንደር ብድምቀት ተኸቢሩ እቲ በዓል ኣብ ባህረ ጥምቀት ኣፄ ፋሲለደስ ሃይማኖታዊ ስርዓት ብዝሓለወ መንገዲ እዩ ተኸቢሩ። እቲ በዓል ዝተረኽቡ ፕሬዚደንት ፌደሪ ታዬ አጽቀሥላሴ ንጎንደር ከተማ ዝምጥን ዕብየት ንምምጻእ ሰላም ምጽናዕ ከም ዝድላ ገንዚቦም ልክ አባቶቻችንና እናቶቻችን ጥለውልን ባለፉት አስተምሮት መሰረት አያታትና አምሂሮምና ብዝሓለፉ መሰረት ብፍልጠትን ጥበብን ክንጽዕር ይግባእ። ላዕልን ታሕትን ኮነ ጎንፂ የጉድል እምበር ኣይምልእን ይኽስር እምበር ኣየትርፍን። ስለዝኾነ ሰላምኩም መጽንዑ ጎንደር ድምቕቲ ንምግባር ዝተዳለወ መንግስትን ኣመራርሓን ስለ ዘሎ እዚ ዕድል ከየምልጥ ክንጥቀመሉ ይግባእ። ብምስትውዓል ክንጓዓዝ ይግባእ። በዓል ጥምቀት ተምሳሌት ሰላም እዩ ዝበሉ ርእሰ ምምሕዳር ክልል ኣምሓራ ኣብቲ ክልል ዝረአ ጸገም ሰላም ንምፍታሕ መንግስቲ ድልው እዩ ኢሎም ጦርነትና ግጭት ኋላ ቀር የሆኑ አማራጭ እንደሆነም ጎንፅን ኩናትን ድሕረት ምዃኖም ምግንዛብ ይግባእ። ስለዝኾነ መንግስቲ ብተደጋጋሚ ዘቕርቦ ዘሎ ጻውዒት ሰላም ኩሉ ተገንዚቡ ኣብ ጫካ ዝርከቡ ኣሕዋትና ብምምዓድ እቲ መማረፅ ሰላም ንክቕበሉ ምዝራብ ምምዓድን ምምሃርን የድሊ። መንግስትና ኩሉ ግዜ ንሰላም ቁሩብ ምዃኑ ክሕብር ይፈቱ። መንግስቲ ንመባፅሕ ቱሪዝም ሃገርና ልዑል ትኩረት ምሃቡ ምክትል ሓላፊ ቢሮ ባህሊ ቱሪዝምን ኪነ ጥበብን ሃፍታይ ገብረ እግዚኣብሔር ገሊጾም። ጥምቀትን ካልኦት ሓድግታትን ሃገርና ተዓቂብካ ናብ ውሉድ ወለዶ ክመሓላለፍ እውን መልእኽቶም ኣመሓላሊፎም ኣለዉ። ፍስሓ መብራህቱ ኣዘራሪቦም ኣለዉ። በዓል ጥምቀት ኣብ መዝገብ ሓድግታት ዓለም ካብ ዝምዝገብ 5-6 ዓመታት ተቆፂሩ ኣሎ። እዚ በዓል እዚ ዘለዎ ሃይማኖታውን ባህላውን ክብርታት ፍሉይ ብምዃኑ ኣብ መዝገብ ሓድግታት ዓለም ተመዝጊቡ ይርከብ። እዚ ድማ ንመስሕብ ቱሪዝም ዓድና ዓብዪ እጃም ዘለዎ እዩ። በጻሕቲ ዓዲ ካብ ዝተፈላለዩ ኩርና ዓለም ናብ ዓድና መፅኦም ጥምቀት በዓል ክሪኡ
ካልኦት ሓድግታትና እውን ብኦቢሎም ክሪኡ ዓብይ እጃም ኣለዎ ኢልካ ምውሳድ ይከኣል እዩ ነዚ እውን ውፅኢቱ ክንሪኦ ከለና ብፍላይ ካብ 2016 ናብዚ መንግስቲ እውን ብዝሃቦ ፍሉይ ቆላሕታ ንቱሪዝም ኣብ ከተማታትና ወይ ድማ ኣብ መላእ ኢትዮጵያ እውን ብዘለዎ መሰረተ ልምዓት መሰረት ምግባር ኣብ ቱሪዝም ልዕል ለውጢ እናመፀ ኢልካ ምውሳድ ይከኣል እዩ ብፍላይ ኣብ ከተማ አዲስ አበባ ዝተሰርሑ ገበታ ንወለዶ ብዝብል ገበታ ንሸገር ገበታ ንሃገር ብዝብሉ ዓበይቲ ምንቅስቃሳት ብፍላይ ከዓ ኮሪደር ልምዓት ቀዳማይን ካልኣይን ዙር መሰረት ምግባር ዝተሰርሑ ስራሕቲ ምስቶም ዝተመዝገቡ ኣብ ዩኔስኮ ዝተመዝገቡ ናይ ሓድግታትና ተተሓሒዙ ዓብይ ፍሰት ቱሪዝም ናብ ኢትዮጵያ ክመጽእ ናብ ከተማና ክመጽእ ልዑል በርክቶ ሂቡ ኢልካ ምውሳድ ይከኣል እዩ በዓል ጥምቀት ጥንተ መሰረቱ ሃይማኖታዊ ትሕዝቶ ዘለዎ እዩ እዚ በዓል ካብ ውልድ ናብ ወለዶ እናተመሓላለፈ ነዊሕ ዘመን ታሪክ ዘቕፀረ በዓል እዩ ኣብ ነዊሕ ጉዕዞ ታሪኩ ድማ ካብ ሃይማኖታዊ ትሕዝቶታት ብተወሳኺ ባህላዊ ትሕዝቶታት እናማዕበለ ዝመፀ ክቡር በዓል እዩ እዚ በዓል እዚ ንምብዓል በብዓመቱ 11 ጥሪ ኣብ መላእ ኢትዮጵያ ብዘለዎ ክብርታትን ሃይማኖታዊ ትሕዝቶታትን ሒዙ ናብ ኣደባባይ ዝበዓል ክብረ በዓል እዩ እዚ ድማ ኣብ መዝገብ ሓድግታት ዓለም ተመዝጊቡ ካብ ኢትዮጵያውያን መስሕብ ምዃኑ ሓሊፉ ኣብ ዓለም መስሕብ ኮይኑ ይቕፅል ኣሎ ካብ መስከረም ጀሚሩ ክሳብ ጥሪ ናይ ኢትዮጵያ ናይ ቱሪዝም ወርቃዊ ቀነታት ተቢሎም እዮም ዝፅውዑ ባይዘወይ እዚኦም ዝተዋሃልሉ እውን እንታይ እዩ መስቀል ኣሎ እሬቻ ኣሎ ኢሉ እውን ጥምቀት ኣሎ በዓል ልደት ኣሎ በዓል ልደት ኣብ ላሊበላ በዓል ጥምቀት ኣብ መላእ ኢትዮጵያ ኣብ ትግራይ እውን ኣብ ማይጨው ኣብ ባቱ ኣብዚ ኣብ ጅማ ኣብ ዝተፈላለዩ ቦታታት ኣብ ጎንደር ብድምቀት ይኽበር እዩ ስለዚ ነዚ ወርቃዊ ዝኾነ ናይ ቱሪዝም ቀነታት ብዝተፈላለዩ ናይ ቱሪስታት ስሕበትና ወሲኹ ኢልካ ምውሳድ ይከኣል እዩ ብዚ ማእኸል ብምግባር ድማ ብፍላይ ከተማና ናይ ኮንፈረንስ ከተማ ኮይና ኣላ መብዛሕትኡ ካብ 2016 ካልኣይ ሰሚስተር ጀሚርካ ክሳብ ናይ 2017 በጀት ዓመት ናይ መጀመርያ በጀት ዓመት ልዕሊ 30 ዝኾኑ ዓለም ለኸ ኮንፈረንስታት ኣብ አዲስ አበባ ተኻይዶም እዮም እዚኣቶም እውን ቱሪስት ፍሰቱ ክውስኽ ዓብይ እጃም ሂቦም እዮም ማለት እዩ በዓል ጥምቀት ባህላውን ሃይማኖታውን ክብርታት ሒዙ ናብ ውልድ ወለዶ ንክመሓላለፍ መልእኽቲ መሓላሊፎም በዓል ጥምቀት ዓቃቢ ባህሊ እውን እዩ ካብቶ ሃይማኖታዊ ትሕዝቶ ወፃኢ ናይ ሕብረተሰብ ሓድነት ዘደራጁ ሰላም ዝፈጥር ዕርቂ ዝፈጥር በዓል ስለ ዝኾነ ኩሉ ሕብረተሰብ ክወፅእ ከሎ ዝተፈላለዩ ኣከዳድናታት ሒዙ ይወፅእ ከምዚ ሓወይ ጌርካዮ ዘለኻ ከምዚ ኣነ ጌረ ይወፅእ ዘለኹ ማለት እዩ ኣከዳድንኡ ኣጋይፃታትና ባህላዊ መጋየፅታትና ኣከዳድናትና ሆሆታትና ጭፈራታትና እዚኦም ብምልኦም ዓቃቢ ጌርካ እውን ስለ ዝውሰድ ኩሉ መንእሰይ ኩሉ ዜጋ ኩሉ ኣካል ነዚ በዓል እዚ እሴቱ ሓልዩ ባህላዊ እሴቱ ሓልዩ ሃይማኖታዊ ትሕዝቶኡ ሓልዩ ንኽኸይድ ክረባረብ ይግባእ ማለት እዩ ብፍላይ አዲስ አበባ ናይ ኩሉና ከተማ ስለ ዝኾነት ዝተፈላለዩ ብሔር ብሔረሰብ መንበሪት ስለ ዝኾነት ዝተፈላለዩ ባህላዊ ኣከዳድናታት ኣጋይፃታት ጭፈራታት ሒዙ ናብዚ መፅእ ኣሎ እዚ ከም ዘለዎ ኮይኑ ሓድነት ብዘለዎ ሰላም ብዘለዎ ሕብረተሰብና ካብ ወለዶ ናብ ወለዶ ንኽሰጋግሮ ናይቱ ሕዝ ዘሎ ወለዶ ዓብይ ሓላፍነት እዩ ዝብል እምነት እዩ ዘለኒ በዓል ጥምቀት 2017 ዓመተ ምህረት ኣብ ዝተፈላለዩ ክልላትን ከተማታትን ኢትዮጵያ ብድሙቕ ተኸቢሩ እዩ እቲ በዓል ሃይማኖታዊ ትሕዝቶኡ ብዝሓለወ መልክዑ ዝተኸበረ እንትኸውን ኣብ ከተማ አዲስ አበባ ጃን ሜዳ ብፁዕ ወቅዱስ አቡነ ማትያስ ኣብ ዝተረኸብሉ ተኸቢሩ እዩ ብፁዕ ወቅዱስ አቡነ ማትያስ ሃፍቲ ዓለም ኣብ ክንዲ ንኩናት ንልምዓት ክውዕል ከም ዘለዎ እዮም ምዒዶም ጌታቸው ዓለሙ በዓል ጥምቀት 2017 ዓመተ ምህረት ትማሊ ኣብ መላእ ኢትዮጵያ ብድሙቕን ሰላማውን ኩነታት ተኸቢሩ ውዒሉ እቲ በዓል ሃይማኖታዊ ትሕዝቶኡ ብዝሓለወ መልክዑ ኣብ አዲስ አበባ ጃን ሜዳ ብፁዕ ቅዱስ አቡነ ማትያስ ኣብ ዝተረኸብሉ ተኸቢሩ ብፁዕ ቅዱስ አቡነ ማትያስ ኣብቲ እዋን ሃብቲ ዓለም ኣብ ክንዲ ንኩናት ንልምዓት ክውዕል ከም ዘለዎ ምዒዶም ያለውን ለጦርነትና ለእልቂት
ሃፍቲ ዓለም ንኩናት ካብ ነውዕሎ ንልምዓት ተዝውዕል ስእነትን ጸገምን ካብ ምድሪ ምጠፈ ነይሩ ሕዚ እውን በዓልና ዓርስና ካብ ምጥፋእ ተቆጢብና ኩነታት ጸባይ ኣየር ምድርና ብምሕላው ጎንጽን ኩናትን ጠጠው ብምባል ንዝተመደበልና ሰላማዊ ህይወት ክንጽዕር ይግባእ በዓል ጥምቀት ካብ እግዚአብሔር እንውለደሉ ዕድል ዘጎናጸፈ እዩ እዚ ዕድል ደቂ እግዚአብሔር ምዃን ኪኢልና ኢና ስለዝኾነ ድማ ደቂ እግዚአብሔር ንምዃንና ምልክት ናይ ሰላም ፍቕሪ ሓድነት ፍትሒ ማዕርነትን ኮይንና ንኽንርከብ እዩ እሞ ኣብ ውሽጢ ዓድን ወፃእን ዘለኹም ኩልኹም ብእምነት ጸኒዕኹም ሰላምን ሓድነትን ካብ ዝኾነ ግዜ ንላዕሊ ጻዕሪ ንክትገብሩ መልእኽትና ብሽም እግዚአብሔር ንመሓላልፍ በዓል ጥምቀት ኣብ ዝተፈላለዩ ከባብታት ክልል ኣምሓራ ብድሙቕ ዝተኸበረ እንትኸውን ብፍላይ ድማ ኣብ ከተማ ጎንደር ፕሬዚደንት ፌደሪ ታዬ አጽቀሥላሴን ርእሰ ምሕዳርቲ ክልል ኣረጋ ከበደን ኣብ ዝተረኸብሉ ኣብ ባሕረ ጥምቀት ሃጸይ ፋሲለደስ ተኸቢሩ ፕሬዚደንት ታዬ አጽቀሥላሴ ኣብቲ እዋን ንምሕሳል ሰላም ብጥበብን ፍልጠትን ተጊሂኻ ክስራሕ ከም ዘለዎ ጸዊዖም ልክ አባቶቻችንና እናቶቻችን ጥለውልን ባለፉት አስተምሮት መሰረት አቦታትናን አደታትናን መሰረት ገዲፎምና ዝሓለፉ ጥበብ ክንተግዝ ዘለና ብጥበብን ፍልጠትን ክኸውን ኣለዎ ምኽንያቱ ውረድ ደይብ ጎንፂ ይጎድእ እምበረ ይመልእን የኽስር እምበር ኣየኽስብን ስለዚ ሰላምኩም አጽኒዕኩም ሓዙ ስለዚ ሰላማችሁን አጽንታችሁ ያዙ በዓል ጥምቀት ኣብ ዝተፈላለዩ ከባብታት ክልል ኦሮሚያ ዝተኸብረ እንትኸውን ብፍላይ ድማ ኣብ ከተማ ባቱ ብድሙቕ ተኸቢሩ ኣብቲ ቦታ ዝተረኸቡ ኣቦታት እቲ በዓል ዓብዪ ናይ በረኸት በዓል ምዃኑ ዝገለጹ ኮይኖም ብድሙቕ ኩነታት ከም ዘብዓልዎ እውን ጠቒሶም ይህ በዓል ታላቅ በዓል የበረከት በዓል ነው እዚ ዓብዪ በዓል ናይ በረከት በዓል እዩ ናይ ዓለም መድሓኒት ኢየሱስ ክርስቶስ ንዓለም ትሕትንኡ መድሓኒትነቱ ዝገለጸሉ ዕለት እዩ ናይ ዕዳ ደብዳቤ ዝተቀደደሉ ዓብዪ በዓል እዩ ተፈጥሮ መስህብ ያለበት ስፍራ ነው መስህብ ተፈጥሮ ዘለዎ ከባቢ እዩ እቲ መንእሰይ ብንቕሓተ ተሳትፍኡ ዘኽብሮ ክብረ በዓል ብምዃኑ ከምዚ ትዕዘብዎ ብጽቡቕ ኩነታት ነኽብሮ ኣለና ኢየሱስ ክርስቶስ ናብ ኩሉ ዓለም ከድኩም ብሽም አብ ወልድን መንፈስ ቅዱስን አጥምቅዎም ምባሉ ዝገለጹልና ድማ አዲስ አበባ ባሕረ ጥምቀት ጃን ሜዳ ዝረኸብናዮም መጋቢ ምስጢር አማኑኤል መንግስት አብዮም ሁሮ መሃሩ ኩሉ አሕዛብ ወንዘ ታጠምቅዎም በሉ በስመ አብ ወወልድ ወመንፈስ ቅዱስ ማቴዎስ ወንጌል 28:19 ከምነንብቦ ከድኩም ብሽም አብን ወልድን መንፈስ ቅዱስን እናጥመቅኩም ደቀ መዛሙርት ይግበርዎም ይዝብል ስለዚ ብሽም መንም ዘጠምቅዎም ካብቶም ሰለስተ አስማት ስመ አብ ስመ ወልድ ስመ መንፈስ ቅዱስ ስመ ወልድ ናይ ኢየሱስ ክርስቶስ ስለዚ ንኻልኦት ብሽም ካየ ዘጠምቅዎም ንዓኻ ከንታይ ልኸጠምቕ ካይሉ ዮሐንስ ኣብይዎ ምስ ኣብየ ሽዑ አይ እዚ ክኸውን ግዴታ እዩ ጽድቅና ንፈጽም ኢልዎ እና እንታይ ደሞ ኸጠምቕካ ምስ ብሎ ወልዱ ለአብ ከሳቴ ብርሃን ተሳሃለነ ናይ አብ ናይ ባህር ወዱ ዝኾንካ ብርሃን ገላጺ ኢየሱስ እግዚአብሔር ወልድ የቕረበለና ኢልካ አጠምቕን ኢልዎ ሽዑ ሰለስተ ግዜ ኣብ ዮርዳኖስ ማለት እዩ ብርእሱ ሒዙ ጥልቕ ሓፍ ጥልቕ ኣቢሉ ሰለስተ ግዜ ኣጥሚቕዎ በዓል ጥምቀት ኣብ ዝተፈላለዩ ከባብታት ዓለም ዝኽበር በዓል እዩ ነዚ በዓል ንምኽባር ኢሉ ካብ እስራኤል ምምጽኡ ዝገለጸ ቱሪስት ጥምቀት ቅድሚ ሕዚ ኣብ ባሕረ ዮርዳኖስ ይኽብር ምንባሩ ድሕሪ ምግላጽ ኣብዚ ዝተዓዘቦ ግን ፍሉይ ምዃኑ ገሊጹ ካብ እስራኤል የመጽእ ጥምቀት ኣብ ባሕረ ዮርዳኖስ እየ ዘኽብሮ ነይረ ኣብዚ ዝተዓዘብክዎ ግን ፍሉይ እዩ ዝተወሰነ ምስሊ እውን ብካሜራ ይወሲደ ኣለኹ ብሓፈሻ ሃይማኖታዊ ስነ ስርዓቱ ፈትየ ኣለኹም ጥምቀት ኣብዚ ብምኽባረይ ዕድለኛ እየ በዓል ጥምቀት ካብቶም በዓላት ኣደባባይ ተረቋሒ እንትኸውን ብ2012 ዓ.ም ኣብ መዝገብ ሓድግታት ዓለም ምምዝጋቡ ኣይርሳዕን በዓል ጥምቀት 2017 ዓ.ም ኣብ ክልል ትግራይ እውን ኣብ ከተማ ማይጨውን ከተማ ኣኽሱምን ብድሙቕ ኩነታት ከም ዝተኸብረን ከምኡውን ኣብ መላእ ኢትዮጵያ ሃይማኖታዊ ትሕዝትኡ ብዝሓለወ መልክዑ ተኸቢሩ ውዒሉ ማዕድ ዜና ብምክትታል ትርከቡ ዝኸበርኩም ተመልከቲ ሕዚ ድማ ናብ ዜና ዕዳጋ ክሰግር እዮም ኣብ ቀዳማይ ፈረቓ ዓመት 2017 ዓመተ ምህረት ንሰደድ ዕዳጋ ካብ ዝቐረበ ቡን ልዕሊ 908 ሚልዮን ዶላር ኣታዊ ከም ዝተረኸበ በዓል መዚ ቡንን ሻሂን ኣፍሊጡ ምክትል ዋና ዳይሬክተር እቲ በዓል መዝን ሓላፊ ዓውዲ ዕዳጋን ሻፊ ዑመር ኣብ ዝሃብዎ መግለጺ
ኣብተን ኣዋርሕ ከባቢ 133 ሽሕቶን ቡን ብምልኣኽ 714.9 ሚልዮን ዶላር ኣታዊ ንምርካብ ትልሚ ከም ዝተሓዘ ተዛሪቦም ኣሎም ካብ ፍርያት ቡን ሻሂን ቀመማ ቀመምን ሸርፍ ወፃኢ ንምርካብ ዘኽእል ዝርዝር ዓመታዊ ትልሚ ብምስንዳእ ናብ ተግባራዊ ምንቅስቓስ ከም ዝተኣተው እውን ሓቢሮም እዮም ኣብቲ ትልሚ ምስ ዝምልከቶም መዳርግቲ ኣካላት ዘተ ከም ዝተገብረ ብምግላጽ መጠን ሰደድ ንክውስኽ ፍርያት ብፅሬት ናብ ወፃኢ ዓዲ ንምልኣኽ ስምምዕ ከም ዝተገብረ ተገሊጹሎም ብመሰረት እዚ ንሰደድ ዕዳጋ ካብ ዝቐረቡ ቡን ልዕሊ 908 ሚልዮን ዶላር ኣታዊ ከም ዝተረኸበም ኣብሪሆም ቀዳማይ ምዕራፍ ፕሮጀክት ምስፍሕፋሕ ደረቕ ወደብ ሞጆ 80 ሚእታዊ ከም ዝተዛዘመ ተገሊጹ ህንፀቱ ዛዚሙ ናብ ተግባር ኣብ ዝኣተወሉ እዋን ዓቕሚ ሎጂስቲክስ ሃገር ኣብ ምዕባይ ግደ ከም ዝህሎ ተጠቒሱሎም ንጸብጻብ መለስ ኣምዴ መርሃ ሰላም መረሳ ናብ ኩለ መዳያዊ ማእኸል ሎጂስቲክስ ብምቕያር ንግዲ ኣታውን ወፃን ንምቅልጣፍ ብምሕሳብ እዩ ህንፀት መስፋሕፍሕ ደረቕ ወደብ ሞጆ ምስላጥ ዝተጀመረ ህንፀት ፕሮጀክት ብቁልጡፍ እዩ ዝዕመም ዘሎ ዝብሉ ኣካየዲ ስራሕ መስፋሕፋሕ ደረቕ ወደብ ሞጆ ኢንጂነር ደሳለኝ ጌታሁን ኣብ ዝመጽእ ዓመት እቲ ፕሮጀክት ተዛዚሙ ግልጋሎት መሃብ ከም ዝጅምር ገሊጾም ፕሮጀክቱ አሁን ያለበት ደረጃ ሌት ታይም ላይ የጨመርናቸውንም እዚ ፕሮጀክት ሕዚ ዝርከበሉ ብርኪ ዘንቂዕና ዝጸምበርናዮም ፕሮጀክትታት ሓዊሱ እዚ ናይ 240 ሚልዮን ዶላር ፕሮጀክት ኣብ ሰለስቲኦም ትሕዝቶታት ወይም ድማ ኣካላት ናብ 80 ሚእታዊ በፂሕና ኣለና ዝተረፈ 20 ሚእታዊ ኣብ መዛዘሚ ዝሓዝናዮ ዓመት ፈጺምና ኣብ ዝመጽእ ሓዱሽ ዓመት እዚ ስራሕ ግልጋሎት ክህብ እዩ ኢልና ኢና ትልምና ሓንፂፅና ናይዚ ፕሮጀክት መፈለሚ ምዕራፍ ኣብ 60 ሄክታር መሬት እንዳተሃንጸ ከም ዝርከብ ዝገልጹ መሃንዲስ ቁጽጽር ህንጸት እቲ ፕሮጀክት ሊና ኑሩ እቲ ፕሮጀክት ተዛዚሙ ናብ ስራሕ ትስገር ተሎ ግልጋሎት ሎጂስቲክስ ሃገር ኣብ ምዕባይ ግደ ከም ዘለዎ ተናጊረን ይሄ እንግዲህ በሎጂስቲክ ዘርፉ ላይ ምንድነው አንደኛ ኣብ ዘፈር ሎጂስቲክስ በቀዳምነት ካብ ወፃኢ ሃገራት ዝተዓደጉ ኣቕሑ ናብ ውሽጢ ዓዲ እንተኣቱ ብቁልጡፍ ምፍላይን ተፍትሽን ስራሕትታት ክሳለጡ ኣኽኢሉ ናብ ተጠቀምቲ ክበጽሑን ኮንቴይነራት ኣብ ዝደረቕ ወደብ ቦታ ሒዞም ዝጸንሕሉ ግዜ كحادثر يقبر بمبل كالأي سدد النجبرم أقحو النعقبولو مثلا لنا سدد النجبرم أقحو نبجبوت لي إخنا ناي كونتينرات توسخ وزاي كامنوت كابزت أميرنا سدد كنجبر زخ اليوم سالساي كي تتأرنفو زموتو أقحو زت أمرلو تلاليوم أزي بكونتينر زي تأمروناوتي كم زبناوي دخعن تمساسلتن نممحدار زخ لنا أيوم أزي بقندو جزي كنكي يردنا بشرف وصاي ان خفلو جلجالوت كنكي كم هاجر عدل يفطر زي هنصت مسفح في حدر غدب زتفلاليو مسارات المعاتن تكنولوجياتن زحقوا في مخانو اكايد سراحت بروجكت انجينير دسالين ጌታሁን يحبرو የኮንቴነር መደርደሪያ ያርዶች አሉት ሕንጹጻት መቀመጢ ኮንቴነራት አሎ መራገፊ ማሽናት ዝወነነ እዩ معقبي جزاوت زمال أيو كسفح زقبو سيستم ICT زتزرقحلو ونيو حزي توسخي عبا لعلي 60 هكتار زعلب معبالة بايتا نتحزتلنا قل سيستمات كافتي كم حيش يقبأ زولنايو زحش سيستمات نمزرقح سلن ننكساقس تم غمتي كونتينراتن كالوت سراحاتتاتن بزي كربحو يخونيوم حزد ما زينو طايم ኣብ ወርሒ ሕዳር ኣብ ዝተሳለጠ ፕሬዝዳንታዊ ምርጫ ኣሜሪካ ዝተዓወቱ ዶናልድ ትራምፕ ሎም ምሸት መበል 47 ፕሬዝዳንት ኣሜሪካ ብምዃን ብወግዒ ክሽየሙ እዮም ቶም ድሕሪ 4 ዓመታት ናብ ቤተ መንግስቲ ጻዕዱ ዝምለሱ ፕሬዝዳንት ክልተ መጋባእያ ፍርዲ ብዙሓት ክስታት ገበን ክልተ ፈተነታት ቅትለትን ብዙሓት ጽዑንቶታትን ብምሕላፍዮም ናብዚ በፂሖም ዘለዎም እቲ ወግዓዊ ሹመት ምሸት ሰዓት 2 ዝካየድ እንትኸውን ኣብ ዋሽንግተን ዲሲ ዘሎ ልዑል ቀዛሕታ ቁሪ ስዒቡ ኣብ ውሽጢ ኣዳራሽ ክፍጸም ተባሂሉሎም ኣብቲ ስነ ስርዓት ነበር ቀዳማይ ሚኒስትር ፌደሪ ሃይለማርያም ደሳለኝ ሓዊሱ ብዙሓት መራሕቲ ዓለምን ዲፕሎማትን ክረከቡ እዮም ዝብል ትጽቢተሎም
እስራኤልን ሐማስን ኣብ ዝገበርዎ ልውውጥ እስራት 9 ፍልስጤማውያንን 3 እስራኤላውያንን ናብ ስድሮኦም ተጸንቢሮም እስራኤልን ሐማስን ድሕሪ ንሶምናት ዝተገብረ ድርድር ኣብ ስምምዕ ጠጠው ምባል ተኽሲ ምብጽሖም ይዝከር ነዚ ስዒቡ ኣብ ቀዳማይ ምዕራፍ 9 ፍልስጤማውያንን 3 እስራኤላውያንን እስራት ናብ ስድሮኦም ምጽንባሮም ተገሊጹሎም ካብ መንጎቶም ዝተፈትሑ እስራት እቶም ኣብዝሓ ደቂ ኣንስትዮን ህፃናትን ከም ዝኾኑ ድማ ቢቢሲ ጸብጺብዎሎም ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም መንግስቲ ንምባጽሕ ቱሪዝም ሃገርና ልዑል ትኹረት ምሃቡ ምክትል ሓላፊ ቢሮ ባህሊ ቱሪዝምን ኪነ ጥበብን ሃፍታይ ገብረ እግዚአብሔር ገሊጾም ብዘይ ሕጋዊ መገዲ እንትጓዓዝ ዝነበረ 325,000 ሊትሮ ነዳዲ ኣብ ቁፅር ከም ዝወዓለ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ገሊጾም ካብ ዜና ወፃኢ ኣብ ወርሒ ሕዳር ኣብ ዝተሳለጠ ፕሬዝዳንታዊ ምርጫ ኣሜሪካ ዝተዓወቱ ዶናልድ ትራምፕ ሎሚ ምሸት መበል 47 ፕሬዝዳንት ኣሜሪካ ብምዃን ብወግዒ ክሽዮም እዮም ባርከስ ተመልከቲ ማዕድ ዜና በዚ ዛዘም ስለምክታልኩም ዓዚና ነመስግን ሰላም እግርና ንጎተት ዲና